ከመይ ጸኒሕኩም ዝኸበርኩም ሰማዕትና? ንሎሚ ዓርቢ ንግሆ ዝተዳለወ ሙሉእ ትሕዝቶ ዜና እንሆ። ዜና ዘቕርበልኩም ዳናይ ተስፋዝጌ። ብቐንዲ ነጥብታቱ ክፍልም። ላዕለዋይ ልኡኽ ኤርትራ ኣብ ቻይና ዕዉት ዑደት ፈጺሙ። ነበርቲ ኣስማጥን ሓልሓልን ትካላት ማሕበራዊ ኣገልግሎት ክሰፍሕ ሓቲቶም። ኣብ ዞባ ማእከል ቅነ ናጽነት ኣብያተ ትምህርቲ ብወግዒ ተኸፊቱ። ኣሜሪካ፣ ጃፓን፣ ህንድን ፊሊፒንስን ኣብ ደቡባዊ ባሕሪ ቻይና ሓባራዊ ወተሃደራዊ ልምምድ ኣካይደን። ዝርዝራት ዜና። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ህዝባዊት ሪፓብሊክ ቻይና ናይ ሰለስተ መዓልታት ዕዉት ናይ ስራሕ ምብጻሕ ፈጺሙ። ላዕለዋይ ልኡኽ ኤርትራ ካብ 5 ጉንበት ኣብታ ሃገር ኣብ ዝጸንሓሉ ምስ ሚኒስተር ጉዳያት ወጻኢ ዋንግ ዪ፣ ሓላፊ ኣህጉራዊ ጉዳያት ዴሳዊ ሰልፊ ቻይና፣ ከምኡውን ምስ ሓለፍቲ ዝተፈላለዩ ኩባንያታት ኣብ ዝገበሮ ርክብ፣ ኣብ ምዕዛዝ ክልተኣዊ ዝምድናን ምትሕግጋዝን ሓበራዊ ኣገዳስነት ዘለዎም ዞባውን ዓለማውን ጉዳያትን ዓሚቝ ዘተ ኣካይዱ። ኣብቲ ርክብ ገስጋስ ናይቲ ክሳብ ሕጂ ዝጸንሐ ዝምድናን ምትሕብባርን ድሕሪ ምግምጋም ንምድንፍዑ ኣብ ዘኽእል መዳያት እውን ብዕምቀት ተዘትዩ። ምስ ሓላፊ ኣህጉራዊ ጉዳያት ዴሳዊ ሰልፊ ቻይና ኣብ ዝተገብረ ርክብ፣ ኣብ ምድንፋዕ ዝምድናን ምትሕግጋዝን ህዝባዊ ግንባር ንዴሞክራስን ፍትሕን ዴሳዊ ሰልፊ ቻይናን ኣብ ምዕዛዝ ዝምድና ክልቲአን ሃገራትን ህዝብታተንን ዘለዎ ኣስተዋጽኦን ዝርርብ ተኻይዱ። ላዕለዋይ ልኡኽ ኤርትራ ብተወሳኺ ብማህደረ ትምህርቲ ኣብ ቤይጂንግ ኣብ ዝርከባ ዩኒቨርሲታት ምስ ዝመሃሩ ዘለዉ ኤርትራውያን መንእሰያት እውን ተራኺቡ። ኣብ ንኡስ ዞባታት ኣስማጥን ሓልሓልን ብዕዙዝ ኮማዊ ተሳትፎ ዝሰላሰል ዘሎ መደባት ልምዓት ብሓፈሻ፣ ምውዳድ ማሕበራዊ ኣገልግሎታት ድማ ብፍላይ ቀጻልነቱ ክወሓስ ህዝቢ ውዳቢኡ ኣሐይሉ ክደፍኣሉ መዘኻኸሪ ቀሪቡ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ4ን 5ን ጉንበት ምስ ነበርትን ሰራሕተኛታት ትካላት መንግስትን ክልቲአን ንኡስ ዞባታት ኣብ ዘካየዶ ርክብ፣ ንዝሰላሰል ዘሎ መደባት ምዕቃብ ሓመድን ማይን ድሕሪ ምምጓስ፣ እዚ ኣብ እቶትን እቶታውነትን ዕዙዝ ኣበርክቶ ዘለዎ ወፈራታት ብዝለዓለ ክቕጽል ኣዘኻኺሩ። ኣቶ ዓሊ ኣስዒቡ፣ ምትዕርራይ ዝግበረሎም ዘሎ መስመራት መጓዓዝያን ኣብ መስርሕ ምጽራግ ዝርከቡ መገብቲ ጽርግያታትን፣ ከምኡውን ኣብ ንኡስ ዞባ ሓልሓል ዝተሰርሑ ዲጋታትን ራህያታትን ኣብ መነባብሮ ነበርቲ ዓቢ ተራ ይጻወቱ ምህላዎም ብምሕባር፣ ህዝቢ ዓቕምታቱ ኣወሃሂዱ ኣብ ረብሕኡ ከውዕሎም ኣተሓሳሲቡ። ተሳተፍቲ ብወገኖም፣ ኣብ ንኡስ ዞባታት ዝተደኮኑ ትካላት ማሕበራዊ ኣገልግሎት፣ ምንጭታት ማይ፣ ኣገልግሎት ኤሌክትሪክሲቲ፣ መጓዓዝያን መራኸቢታትን ዓቢ ኣስተዋጽኦ ይገብራ ምህላወን ብምጥቃስ፣ ንኽምዕብላን ዝተረፈ ንኽማላእን ዘይተጠርነፋ ቁሸታት ክጥርነፋ ዝተጀመረ ተበግሶታት ክቕጽልዎ ድሉዋት ምዃኖም ገሊጾም። ኣብ ዞባ ማእከል ከም ኣካል መደባት ናይቲ ጽንዓት ብጽንዓት ንልምዓት ብዝብል ቴማ ዝጽንበል ዘሎ መበል 28 ዓመት በዓል ናጽነት፣ ቅነ ናጽነት ኣብያተ ትምህርቲ ትማሊ ብወግዒ ተኸፊቱ። ኣብ ንኡስ ዞባ ኣኽርያ ኣብ ዝርከብ ኣዳራሽ ደብዓት ኣብ ዝተኻየደ ስነ ስርዓት፣ ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ንዝተዳለወ ስእላዊ ምርኢት መሪቑ ከፊቱ። ኣብ ናይ ሎሚ ዓመት ቅነ ናጽነት ኣብያተ ትምህርቲ ዞባ ማእከል 134 መውዓሊ ህጻናት፣ 105 መባእታ፣ 52 ማእከላይ ደረጃን 23 ካልኣይ ደረጃን ብሓፈሻ 282 ኣብያተ ትምህርቲ ይሳተፋ ከም ዘለዋ ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ባህልን ስፖርትን መምህር እስቲፋኖስ ገብረሃዋርያት ሓቢሩ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ደጎል ዑባስላሴ ኣብ ዘስምዖ መኽፈቲ ቃል፣ መበል 28 ዓመት ጽምብል ናጽነት ህዝቢ ኤርትራ ፍረ ሓያል ሓድነቱ፣ ንቕሓቱን መኸትኡን ኣብ ዝዓጽደሉ ዘሎ እዋን ይጽንበል ምህላዉ ፍሉይ ድምቀት ከም ዘለዎ፣ እዚ መድረኽ ዘሰክሞ ሓላፍነት እውን ስለ ዘሎ፣ እቲ ተኣምር ዝሰርሐ ክብርታት ብዝበለጸ ተኾሊዑ፣ ንጽንዓት ብጽንዓት ደሪብና መደባት ልምዓት ሃገር ከነበርኽ እዋናዊ ተልእኾ ከም ዝኾነ ገሊጹ። ኣብቲ መኽፈቲ ስነ ስርዓት ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር፣ ከምኡውን ኣመሓደርቲ ንኡስ ዞባታት ማእከል ተረኺቦም ነይሮም። እቲ ኣጋጣሚ ተማሃሮ ብዘቕረብዎ ስነ ጥበባዊ መሰናድኦታት ደሚቑ ነይሩ። ኣብ 11 ምምሕዳራት ከባቢ ንኡስ ዞባ ናቕፋ ካብ 28 ሚያዝያ ክሳብ 4 ግንቦት ምርጫታት ደያኑ ኮማዊ ኣብያተ ፍርድን ሽማግለታት ዕርቅን ተኻይዱ። ኣብቲ ሽዱሽተ መጋባእያታት ኮማዊ ኣብያተ ፍርዲ ንምቋም ዝተኻየደ ምርጫ፣ ሸሞንተ ደቂ ኣንስትዮ ዝርከብኦም 25 ደያኑን ሽማግለታት ዕርቅን ተመሪጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዘስምዖ ቃል፣ እቲ ምርጫታት ህዝቢ ጉዳያቱ ብቐረባን ብዕርቅን ዝፈትሓሉ ባይታ ንምፍጣር ዝዓለመ ምዃኑ ብምጥቃስ፣ ዝተመርጹ ማዕረት ዝተነብረሎም ሓላፍነትን እምነትን ንሕብረተሰቦምን ሃገሮምን ብተወፋይነት ከም ዘገልግሉ ጽኑዕ እምነቱ ገሊጹ። ተሳተፍቲ ብወገኖም፣ እምነት ህዝቢ ሓያል ጾር ስለ ዝኾነ፣ ብትግሃትን ብዘይተጉላባነትን ተልእኾኦም ንምፍጻም ቃል ብምእታው፣ ምትሕብባር ህዝቢ ከይፍለዮም ተላብዮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣሜሪካ፣ ጃፓን፣ ህንድን ፊሊፒንስን ትማሊ 9 ጉንበት ዝተዛዘመን ንሰሙን መመላእታ ዝቐጸለን ናይ ሓይሊ ባሕሪ ሓባራዊ ልምምድ ኣብ ደቡባዊ ባሕሪ ቻይና ኣካይደን። ብመሰረት ሓይሊ ባሕሪ ኣሜሪካ ዘውጽኦ መግለጺ፣ ኣብዚ ንቻይና ምስ ሃገራት ዞባ ኣብ ዘሰሓሕብ ማያዊ ኣካል ዝተኻየደ ሓባራዊ ልምምድ፣ መጥቃዕቲ ሚሳይል ናይ ምብርዓን ዓቕሚ ዘለዋ መርከብ ኲናት ኣሜሪካ፣ ነፈርቲ እትስከም መርከብ ኲናት ጃፓን፣ ክልተ መራኽብ ኲናት ህንድን ኣብ ምክትታል ዶባት እትነጥፍ መርከብ ኲናት ፊሊፒንስን ተሳቲፈን። እቲ ወተሃደራዊ ልምምድ ዝሰፍሐ ክፋል ናይቲ ኣሰሓሓቢ ስትራተጂካዊ ባሕሪ ደቡባዊ ቻይና እጀታኣ ምዃኑ ንእትገልጽ ቻይና ክቖጥዕ ከም ዝኽእል ምስቲ ከባቢ ቅርበት ዘለዎም ተንተንቲ ይእምቱ። እቲ ወተሃደራዊ ልምምድ ኣሜሪካ ብወሰናስን ኣብቲ ማያዊ ኣካል ዝርከባን ቻይና እጀታኣ ምዃነን እትገልጸንን ደሴታት ክልተ መራክብ ኲናት ድሕሪ ምሕላፋ እዩ ዝስዕብ ዘሎ። ኣብ ዝሓለፈ እዋናት እውን ሓይሊ ባሕሪ ኣሜሪካ ምርግጋጽ ውሕስነት ኣህጉራዊ ማያት ክትብል ዝገለጸቶ ሓበራዊ ወተሃደራዊ ልምምድ ምስ ሃገራት እቲ ዞባ ከተካይድ ምጽናሓ ይፍለጥ። ቻይና መብዛሕትኡ ክፋል እቲ ማያዊ ኣካል እጀታኣ ምዃኑ ክትምጉት እንከላ፣ ፊሊፒንስ፣ ብሩነይ፣ ኢንዶኔዥያ፣ ማሌዥያን ቪየትናምን በብወገነን ተመሳሳሊ መጎተ ከም ዘቕርባ ይፍለጥ። ጉዳይ ባሕሪ ደቡባዊ ቻይና ብቐጥታ ዝምልከተን ሃገራት ብዘካይድኦ ዝርርብ ጥራይ ከም ዝፍታሕ፣ ግዳማዊ ምትእትታው ድማ ቀንዲ ጠንቂ ምዝራግ ሰላምን ብልጽግናን እቲ ዞባ ኮይኑ ከም ዘሎ እያ ቻይና እትሕብር። ሰሜን ኮርያ ተወሳኺ ፈተነ ናይ ሓጺር ርሕቀት ሚሳይል ከም ዘካየደት ሚኒስትሪ ምክልኻል ደቡብ ኮርያ ትማሊ 9 ጉንበት ኣፍሊጡ። እቲ ካብ ሰሜናዊ ምዕራብ ሸነኽ እታ ሃገር ዝተኻየደ ፈተነ ሚሳይል 420 ከምኡውን 270 ኪሎ ሜተር ከም እተጓዕዘ እቲ ሚኒስትሪ ምክልኻል ኣብ ዘውጽኦ መግለጺ ሓቢሩ። ሰሜን ኮርያ ነቲ ፈተነ ተካይድ ዘላ ልኡኽ ምምሕዳር ፕረዚደንት ትራምፕ ካብ ኒውክለሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ንምምስራት ክካየድ ዝጸንሐ ዲፕሎማስያዊ ጻዕሪ ዳግም ንምብርባር ኣብ ዘኽእል ነጥብታት ምስ ሰብ መዚ ደቡብ ኮርያ ንምዝራብ ከተማ ሶል ኣብ ዝኣተወሉ እዩ። ደቡብ ኮርያ ድሕሪ እቲ ሰሜን ኮርያ ኣብ ዝሓለፈ ሰሙን ዘካየደቶ ተመሳሳሊ ፈተነ፣ ኣብ ዞባ ሓውሲ ደሴት ኮርያ ተበጺሑ ንዘሎ ትስፉው ሃዋህው ዝዘርግን ወተሃደራዊ ምትፍናን ዘዕርግን ስጉምትታት ካብ ምውሳድ ክትቁጠብ ምጽዋዓ ይዝከር። እቲ ተደጋጋሚ ፈተነታት ኣብ መንጎ ክልቲኤን ሃገራት ንዝተበጽሐ ወተሃደራዊ ስምምዕ ዝጥሕስ ምዃኑ እያ ደቡብ ኮርያ እትወቅስ። ኣብ ዝሓለፈ ወርሒ ለካቲት ኣብ መንጎ ፕረዚደንት ትራምፕን ፕረዚደንት ኪምን ኣብ ቪየትናም ድሕሪ ዝተኻየደን ብዘይ ፍረ ዝተበተነን ካልኣይ ቀጥታዊ ርክብ፣ እቲ ጽቡቕ ገስጋስ ከመዝግብ ዝጸንሐ ዲፕሎማስያዊ ምዕባለታት ሓውሲ ደሴት ኮርያ ብኣሉታ ተጸልዩ ከም ዘሎ ይፍለጥ። እዚ ሰሜን ኮርያ ተካይዶ ዘላ ፈተነታት ኣብ ልዕሊ ኣሜሪካ ጸቕጢ ንምፍጣር ዝዓለመ ክኸውን ከም ዝኽእል እዮም ምስቲ ዞባ ቅርበት ዘለዎም ተንተንቲ ዝእምቱ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።